ሩስያ ስግኣት ከይትኸውን ምእንቲ ተጫንቕ ኣላ። ዩክረይን በዚ ኣላ፣ በዚ ክራይሚያ ኣላ፣ በዚ ሓደ ኣሎ፣ በዚ ሓደ ኣሎ። ምብራቕ እቲ ናይ ቀደም ዝነበረ ናይ ወርሶ ናይ ኔቶ ዝበሃል ዝነበረ ቅዋማታት ተቐይሩ፣ ብቴክኖሎጂ፣ ብወተሃደራዊ ሓይሊ፣ ብጽልዋ፣ ብቁጠባ ዝወዳደረና ሓይሊ ክትስእ የብሉን እዩ እቲ ዋና ኣጀንዳ ናይቲ ዩኒፖላር ኢሎም ዘበገስዎ። ብብዙሕ መንገዲ ዝተፈላለየ ጽሑፋት፣ ዝተፈላለየ መጽሓፍቲ ኣንቢብካ ትሪኦ፣ ናይቲ ስፔሻል ኢንተረስት ወይ ሰብ ፍሉይ ረብሓ ዝነበረ ስትራተጂ እዚ እዩ። ስለዚ ካብ ብዓለም ደረጃ ኣለዉ ዝብልዎም ስግኣታት፣ ሶቭየት ነበር፣ ራሽያን ፈደረሽን እዩ እቲ ስግኣት። ኣብ 30 ዓመታት ክቕይድዎ ወይ ኮንቴን ክገብርዎ ዝሓሰቡ ንዕኡ እዩ። እዚ ክሳብ ትማሊ ንሪኦ ዘለና። ኣብ ዩክረይን ከምዚ ኣሎ፣ ከምዚ ኣሎ እንድሕር ተባሂሉ መቐጸልታ ናይቲ ስነ ሓሳብ እዩ፣ ናይቲ ኣተሓሳስባ። ስለዚ ኮንቴይንመንት ናይ ሩስያ